أملاك أبراهام ونبي موسى أملاك أبراهام ونبي موسى أجاء عالم قدست سلاسي تمسكنوا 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 تبل على نفسي بوداسي أملاك أبراهام ونبي موسى أملاك أبراهام ونبي موسى أجاء عالم قدست سلاسي تمسكنوا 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 تبل على نفسي بوداسي بسم ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ መስኩላትኩም ይሆን። ህዝበ ክርስቲያን ከመይ ሓዲርኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔ ዓለም ክርስቶስ ልዑል እግዚአብሔር አምላኽና ክሰበ ሰዓት እዚኣ ትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን አምልኮን ውዳሴን ንዘላለም ንዑ ይኹኖ። ከምውን ነታረረተ ሊና ቅድስተ ቅዱሳን ንጽሕተ ንጽሐን ወላዲተ አምላክ ወላዲተ ቃል ዝኾነት ቅድስቲ ኪዳነ ምህረተይ ጽዮን መጸጊዕትና ዝኾነት አዴና ቅዱስ ወዳ ብዛሃባ ክብሪ ክብርን ምስጋናን ውዳሴን ንዘላለም ንዓ ይኹና። ከምውን ኩሎም ቅዱሳና እግዚአብሔር አምላኽና ብዘኽበሮም መጠን ብዝሃቦም ክብሪ ከከመዓርጎም ክብርን ምስጋናን ንዘላለም ንዕኦም ይኹን አሜን። ሰለስተ ታሕሳስ ዝንበብ ዝጽለ ናይ ዕለቱ ስንክሳር ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ አሜን። ذكر ጻድቅ ድማ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር። እንኳዕና ብዓመታዊ ክብረ በዓል ባእታ ማርያም በሰላም ኣብጽሐኩም ኣብጽሐና። ጽላልን በረኸታን ረድኤታን ምስኩላትና ህዝበ ክርስቲያን ደቂ ተዋህዶ ይኹን። ኩልኹም ኣብ መላእ ዓለም ዘለኹም በዚ ዕለት ቅድስት ድንግል ማርያም ወላዲተ አምላኽ ከምቲ ናብ ቤት መቅደስ ዝኣተወቶ ናብ ቤትኩም ናብ ልብኹም ናብ ህይወትኩም ቤትኩም ኣትያ ድማ ናብራኹም ህይወትኩም ትቀድስ ናብራኹም ተሐድስ አሜን። ቅድስት ድንግል ማርያም ጓል 3 ዓመት ኮይና ናብ ቤት መቅደስ ዝኣተወትሉ ክቡር ዕለት እዩ። ኣቦኣን ኣዲኣን ድማ በመብጽዓ ስለ ዝወለድዋ ግና ጡብ ኣዲኣ ከይጸገበት መብጽዓኦም ንምፍጻም ናብ ቤት መቅደስ ኣተዋ። ምክንያቱ ኣቦኣ ዳዊት እውን ተነቢላ ነይሩ። ዳዊት ምዕራፍ 45 ፍቕዲ 10-11 ጓለየ ስምዒ ረአይ እውን እዝንኺ ከዓ ኣድንኒ ህዝብኽን ቤት ኣቦኽን እውን ረሲዒ ንጉስ ንውህበትኪ ንውብነትኪ መልክዕኪ ይብህጎ ንሱ ጎይታኺ እዩሞ ስገድሉ ኢልዋ ስለ ዝነበረ በዚ ዕለት ቅዱሳን ኢያቄምን ሃናን ኣረከብዋ። በዚ ዕለት እዚ ቅዱስ ፋኑኤል መልአኽ እውን መጋቢኣ ኮይኑ ዝተሸመሉ ክቡር ዕለት እዩ። ከምኡ እውን ወርሓዊ በዓል ኣቡነ ሊባኖስ ኣቡነ ኣንበስ በረኸቶምን ረድኤቶምን ምስኩላትና ህዝበ ክርስቲያን ደቂ ተዋህዶ ይኹን። ዝተቀደሰን ዝተባረኸን ኣውደ ዓመትን መዓልትን ይግበረልና አሜን። ታሕሳስ 3 እንኳዕ ናብ እግዝእትነ ማርያም ባእታ ማርያም አቡነ ዜና ማርቆስ ጻድቅን ቅዱስ ፋኑኤልን ዓመታዊ በዓል በሰላም ኣብጽሐኩም ኣብጽሐና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ባእታ ለእግዝእትነ ማርያም ካብ ነገደ ይሁዳ ዝውለድ ቅዱስ ኢያቄም ዝበሃል ቁኑዕ ሰብ ካብ ነገደ ሌዊ ኣሮን ንስተወልደት ሃና እትበሃል ሕያወይቲ ሰበይቲ ተመርዒዩ በቲ ሕጊ ጸኒዖም በቲ ስርዓት እውን ተሓልዮም ይነብሩ ነበሩ። ነገር ግን ኣብቲ ዘመን ብሰባት ውላድ የብልኩምን ብምባል ይነዓቁ ነበሩ። ኦሪታውያን ውላድ ዘይብሉ ሓጥእ በረከት ካብ ጸጋ እግዚአብሔር ዝረሓቀ እዩ ኢሎም ይኣምኑ ስለ ዝነበሩ ኢያቄምን ሃናን ውላድ ምእንቲ ክህቦም ክሓዝኑ ክጽልዩ ዘመኖም ሓሊፉ ኣረጉ። ንሳቶም ግን ዘምልኽዎ ኣምላክ አብርሃምን ሳራን ስለ ዝኾነ ተስፋ ይቆረጹን። ንዝለመንዎ ዘይከልእ ጎይታ ኣብ እግሪኦም ድንቂ ነገር ኣብ እርግናኦም ድንቂ ነገር ገበረሎም። ሓደ መዓልቲ
ርግቢት ምስ ደቃ ክትጻወት ከላ ዝተመልከተት ቅድስቲ ሃና ፈጺማ በኸየት። ንእንስሳታትን ኣራዊትን ንእጽዋት እውን ከይተረፈ ብተፈጥሮኦም ከም ዘፍርዩ እትገብር ኣምላኽ እንታይ ደኣ ንሃናኸ እምኒ ዲኻ ጌርካ ፈጢርካያ ኢላ ሓዘነት። ነዚ ዝተመልከተ ቅዱስ ኢያቄም ናብ እምባ ደይቡ ሱባኤ ሓዘ። ን40 መዓልትታት ድማ ክጽልይን ክምህለልን ጸንሐ። ኣብታ 40 መዓልቲ ክልቲኦም ሕልሚ ሓለሙ። ንሱ ድማ ጻዕዳ ርግቢት ንሰማያት ሰንጢቓ ወሪዳ ኣብ የማናይ እዝኒ ናይ ቅድስቲ ሃና ኣትያ ኣብ ማህፀና ክትበጽሕ ረአየ። ንሳ ድማ ናይ ኢያቄም በትሪ ዓንቢባ ኣፍርያ ነቲ ጥዑም ፍሬ ኩሉ ሰብ ክምገቦ ትርኢ። ቅዱስ ኢያቄም ካብ ሱባኤ ምስ ተመልሰ ዝረአይዎ ሕልሚ ተዘራረቡ። ፍቓድ እግዚአብሔር ይኹን ድማ በሉ። ን7 መዓልታት ድማ ብሓንሳብ ንእግዚአብሔር ክልምኑ ቀነዩ። ኣብ 7 መዓልቲ ማለቴ ነሓሴ 7 መልአከ ብስራት ቅዱስ ገብርኤል ክንፉ እናጋጨወ ናብኦም ወረደ። ዓለም ዝድሕነላ ናይ ኩሉ ፍጥረት መመክሒት ዝኾነት ውላድ ክትወልዱ ኢኹም ኢልዎም ተሰወረ። ንሳቶም ድማ ደስ ኢልዎም ንእግዚአብሔር ኣመስገኑ። ከምቲ ስርዓት ድማ ብሓንሳብ ሓዲሮም እመብርሃን ተጸንሰት። ኦ ድንግል ኣኮ በፍትወተ ደነስ ተጸነስኪ። ኦ ድንግል ኃጢአት ብዘለዎ ስጋዊ ፍትወት ተጸነስኪ ኣይኮንክን ይብላ ከም ዝበለ ሊቅ ቅዳሴ ማርያም ኣባ ሕርያቆስ። ዘጽንሰትኪ በከርስ እንበለ አበሳ ወርኩስ ወለልደትኪ እማህፀን ቅዱስ። ኦ ድንግል ምጽናስኪ ብዘይ በደል ብዘይ ጥፍኣት እዩ። ዝተወለድ ኩሉ ማህፀን ድማ ቅዱስ እዩ። መጽሓፈ ሰዓታት ኢሳያስ ምዕራፍ 1 ፍቕዲ 9። ኢያቄም ወሃና ወለዱ ሰማዮምኒ ኣስረቀት ለነ ፀሐየ። ኢያቄም ወሃና ወለዱ ሰማይ ኢያቄም ወሃና ወለዱ ሰማይ ሰማዮሙኒ ኣስረቀት ፀሐይ ሰማዮሙኒ ኣስረቀት ፀሐይ ከም ዝተባሃለ ኢያቄምን ሃናን ንሰማይ ወለዱልና፣ ሰማዮም ድማ ንፀሐይ ኣውፅአትልና ወለደት ኣርከበትልና። ናይ ዓለም ወለዲ ነቢያትን ሐዋርያትን ጻድቃንን ሰማዕታትን ወሊዶም ከቢሮም ተመስኪኖም እዮም። ኢያቄምን ሃናን ግን ኩሉ ፍጥረት ብሓድነት ተኣኪቦም እኳ ብእግራ ንዝረገጸቶ ዶሮና ከማን ኣይክእሉን እዮም። ናይ ሰማይን ናይ ምድርን ንግስቲ ናይ እግዚአብሔር ኣዶ ንእመቤትና ቅድስቲ ድንግል ማርያም ወለዱልና። ኢያቄም ወሃና ንእግዚአብሔር ናይ ስጋዊ ኣባ ሕጎታቱ ተባሃሉ። እዞም ቅዱሳን ክሳብ ዝኣርጉ ብመኻንነት ኣዝዮም ጸለዩ፣ ሓዚኖም ጸለዩ። ብንጽህናኦምን ቅንዕናኦምን ግን ተመስኪረሎም ንድንግል ማርያም ረኸቡ። እመቤትና ነሓሴ 7 ተጸኒሳ ጉንበት 1 ተወልደት። ድሕሪ ስሕተት ኣዳም ብዘይ ጥንቲ ኣቦሶ ድማ ዝተወልደት ናይ መጀመርታ ሰብ ድንግል ማርያም ኮነት። ኢሳያስ ምዕራፍ 1 ፍቕዲ 9 ናይ እመቤትና ሓረግ ዘርኢ ድማ ከምዚዩ። ኣዳም ኖህ ወለደ፣ አብርሃም ይስሐቅ ወለደ፣ ይስሐቅ ንያዕቆብ ወለደ። ብኣዲኣ ድማ ሌዊ፣ ቀዓት፣ እንበረም፣ ኣሮን፣ ቴክታና፣ በጥሪቃ፣ ሄኤሜን፣ ዴርዴን፣ ቶና፣ ሲካር፣ ሄርሜላ፣ ንማጣት ድማ ንሃና ወለደት። ሃና ድማ ነዴና ቅድስት ድንግል ማርያም ወለደት ማለት እዩ። ብወገን አባ ድማ ይሁዳ ፋሬስ ወለደ። ፋሬስ ንሰሎሞን ወለደ። ሰሎሞን ንቦኤዝ ወለደ። ቦኤዝ ንእሰይ ወለደ። እሰይ ንዳዊት ወለደ። ዳዊት ንሰሎሞን ወለደ። ሰሎሞን ንሕዝቅያስ ወለደ። ሕዝቅያስ ዘሩባቤል ወለደ። ዘሩባቤል አልዓዛር ወለደ። አልዓዛር ድማ ቅስራ ወለደ። ቅስራ ድማ ንኢያቄም ወለደ። ቅዱስ ኢያቄም አቦና ድማ ንመብርሃን ወላዲተ አምላክ ወለደ። እመብርሃን ድማ ንመድኃኔ ዓለም ክርስቶስ ወለደትልና። ንጸልማት ዓለም ናይ ብርሃን መቕረጽ ኮይና መታን ክትጠቕመና
ከምኡውን ትንቢት ምሳሌኡን ምእንታን ክፍጸም እመቤትና ቅድስት ድንግል ማርያም ኣብ ሊባኖስ እምባ ቅድሚ 2023 ዓመታት ተወልደት። ቅዱሳን ኢያቄምን ሃናን ንድንግል እመብርሃን ምስ ወለዱ ን3 ዓመታት ንእግዚአብሔር ከመስግኑ ንነዳያን ድማ ከጽግቡ ነበሩ። ኣብዘን ዓመታት ድማ ቅድስቲ ሃና ንድንግል ማርያም ኣብ ሕቁፋ ኣውሪዳታ ኣይትፈልጥን። ቅዱሳን መላእክቲ ድማ ዘወትር እናመጹ ይዘራረብዋ ይንከባኸብዋ ነበሩ። 3 ዓመት ኣብ ዝመልአት ጊዜ ግን ብናይ ቅድስቲ ሃና ሓሳብ መብጻዕኦም መንታን ክፍጽሙ ተቐረቡ። ከምቲ ስርዓት እቲ ዝቐርብ መባኦም ሒዞም ናብ ቤት መቕደስ ምስ በጽሑ ኣቦውን ካህናትን ኢሎም ኩሎም ናይቲ መቕደስ ኣገልገልትን ክቕበልዎም ወጹ። እቶም ህዝቢ ሊቃነ ካህናት ቅዱሳን ዘካርያስን ስምዖንን ኢያቄም ወሃና ምስ ድንግል ማርያም ቆይሞም ከለዉ ድማ ሊቀ መላእክት ቅዱስ ፋኑኤል ካብ ሰማይ ወሪዱ ረቢቡ ተረአየ። ካብ ቅዱስ ዘካርያስ ጀሚሩ ኩሎም ሰብ ሕብስትን ጽዋዕን ንምቕባል ቀረበ። ግን እቲ መልአኽ ረሓቐ። ድንግል ማርያም ኣብ ዝቐረበት ጊዜ ግን ካብ መሬት ሓፍ ኣቢሉ ኣልዒሉ ብኽንፉ ጋሪዱ ነቲ ሰማያዊ መኣዲ መገባ። በዚ ደስ ዝበሎም ካህናትን ህዝብን እናዘመሩ ኣብ ታሕሳስ 3 ናብ ቤት መቕደስ ኣእተውዋ። ኣማናዊት መቕደስ መለኮት ቅድስቲ ድንግል ማርያም ናብታ ኦሪት ቤት መቕደስ ኣብ ዝኣተወትሉ ዕለት ጸሎትና መታን ክትሰምዓና ከምቶም ሊቃውንቲ ማርያም አንቲ ስዋስው ዘምድረ ሎዛ ዳበቺ ትርቅ ጸሎትየ ከመጼና ሰናይ መዓዛ ሃበነ ነፍስየ ታሰስል ትካዛ ንብል ኣርኬናይ መብርሃን በረኸታ ጣዕሚ ፍቕራ ኣመላድነታ ኣዶነታ ምስ ኩልና ደቂ ተዋህዶ ኣፍቀርታ ይኹን ኣሜን። አቡነ ዜና ማርቆስ ኣብ ሃገርና ብፍላይ ኣብ ደቡብ ምድሪ ጉራጌ በዓል ስም ሐዋርያው ጻድቅ እዮም። ምድረ ሸዋ ድማ ንዕኦም ወሲኽካ ናይ ብዙሓት ቅዱሳን መፍለቕያ ስለ ዝኾነት ክብሪ ይግብኣ። ነቢ ጻድቅ ዳዊት ትውልደ ጻድቃን ይትባረኩ ትውልዲ ጻድቃን ይባረኹ እዮም። መዝሙረ ዳዊት መዝሙር 111 ዝበሎ ነገር ኣብ ምድረ ዘሮሬ ጽላልሽ ተፈጸመ። 3 ኣሕዋት ዝተባረኹ ካህናት ኣብቲ ስፍራ ነበሩ። ስሞም ድማ ጸጋ ዝኣብ፣ እንድርያስን ዮሐንስን ይበሃሉ። ካብ ማእከል እዚኣቶም ድማ ጸጋ ዝኣብ ንእግዚአብሔርያ ተመርዒዩ ንኮከብ ከዋክብቲ ዝኾኑ ኣቡነ ተክለ ሃይማኖት ምስ ወለደ፣ ካህን ዮሐንስ ድማ ዲቦራ እትበሃል ሕያወይቲ ሰበይቲ ተመርዒዩ ንዜና ማርቆስ ወለደ። ናይ ኣቡነ ዜና ማርቆስ ጽንሰቶም ሚያዝያ 30 ብብስራተ ማርቆስ ወንጌላዊ ክኸውን ከሎ ልደቶም ድማ ሕዳር 24 ኣብ በዓለ ሱራፊኤል ካህናተ ሰማይ እዩ። እቲ ዘመን ድማ 1300 ክፍለ ዘመን ነበረ። ዜና ማርቆስ ኣብ ዝተወልድሉ ኣብ 40 መዓልቶም ኣቦኦም ቀሺ እንድርያስ ናይ 72 ዓመት ሽማግለ እዮም ዝነበሩ። ከጥምቑ ቀረቡ። ህፃን ዜና ማርቆስ ግን ካብ ሕቑፊ ኣዲኦም ወሪዶም 3 ጊዜ እሰግድ ለኣብ፣ እሰግድ ለወልድ፣ እሰግድ ለመንፈስ ቅዱስ እናበሉ ምስ ሰገዱ እቲ ማይ መጥመቒ ማይ ፈልሐ። ነቲ ዝተመልከቱ ካህን ሰንቢዶም ወፂኦም ምሳደሙ። ቅዱስ ሩፋኤል ሊቀ መላእክት ተገሊጹ ኣይትፍራሕ፣ ብዓቢኡ ድማ ካብቲ ጸበል ርእስኻ ተቐባእ በሎም። ከምቲ ዝበሎም ምስ ገበሩ ድማ ርእሶም በራሕ ስለ ዝነበረ ጸጉሪ በቆለሎም። ህፃን ዜና ማርቆስ ግን 5 ዓመት ምስ መልኦም ናብ ቤት ጉባኤ ኣትዮም ኣብ ሓፂር ጊዜ ብሉይ ምስ ሓዲስ ኣጠናቐቑ። ዲቁና ተቐቢሎም ናብ ቤቶም ምስ ተመልሱ ሸፋቱ ረኺቦም ንበትሮም ይሕዲጎም ኣሳቕዮም ሰደድዎም። ሽዑ ግን እታ በትሪ ተመን ኮይና ነቶም ሸፋቱ ኣጥፋኣቶም። እዞም ጻድቕ ንቤተሰብ እናተኣዘዙ ንንጽህናኦም እናሓለዉ ነይሮም። 30 ዓመት ምስ መልኦም ወለዶም ኣገዲዶም ማርያም ክብራ ናብ እትበሃል ጎርዞ ኣሕፀይዎም። ንሳቶም ግን ኣብ መርሖም ለይቲ ካብቲ እንዳመርዑት ጠፊኦም ናብ በረኻ ኣተዉ።
ሽዑ ድማ ብናይ ቅዱስ መልአኽ መሪሕነት ናብ ሃገረ ምሑር በጽሑ። ኣብቲ ቦታ ድማ ነጣዖት ሰባቢሮም ተኣምራት ገይሮም ንህዝቢ ናብ ክርስትና መለሱ። መስፍን ኣውጊት ግን ተፈታተኖም ኣሰሮም ኣጥመዮም ብኹናት ድማ ክወግኦም እየ ክብል ግን መሬት ተኸፊታ ምስ ተኸተልቱ ወሓጠቶ። ድሕሪ 5 ዓመታት ግን ለሚኖም ካብቲ ዝሰጠምዎ ኣውፂኦም ኣጥመቕዎ። ቀፂሎም ድማ ናብ ምድረ ጉራጌ ወሪዶም ንህዝቢ ኣእሚኖም ኣጥመቕዎም። ንናይ ኣዳል ህዝብን ነቲ ንጉስ ኣብደልማልን ምሂሮም ዘጥመቑ ንሶም እዮም። ድል ኣሰግድ ንዝበሃል መስፍን መታን ከእምኑ ድማ ነቶም ጠንቆልቲ ስዒሮም ኣጥፍእዎም። ጻድቅ ኣቡነ ዜና ማርቆስ ኣቦና ካብዚ ሃዋርያዊ ስራሖም ብተወሳኺ ብኣቡነ ተክለ ሃይማኖት ምንኩስና ካብ ዝተቐበሉላ መዓልቲ ጀሚሮም ብጾም ብጸሎት ብስግዳን ነበሩ። ንፀሓይ ኣብ ምድሪ ጉራጌ ክሳብ ምቋም በፂሖም ብዙሕ ተኣምራት ሰርሑ። ኣእላፍ ደቂ መዛሙርቲ ከፍርዩ ከለው 200 ኣናብስቲ ብየማንን 200 ኣናብር ብጸጋምን ይኸተልዎም ነበሩ። ንደብረ ብስራት ወሲኽካ ድማ ገዳማት ሃነጹ። ኣብ መጨረሻ ድማ ናይ ምሕረት ቃል ኪዳን ካብ ፈጣሪ ተቐቢሎም ታሕሳስ 3 ኣብ 140 ዓመቶም ዓረፉ። በረኸቶም ይሕደረና ኣሜን። ናይ እመብርሃን ቅድስት ድንግል ማርያም ኣዴና ጣዕማ ፍቕራ ጸጋን በረኸታን ምስ ኩላትና ይሕደር። ታሕሳስ 3 ዝኽበሩ ዓመታዊ ናይ ቅዱሳን በዓላት ድማ ባእታ ለእግዝእትነ ማርያም፣ ብፁዓን ኢያቄምን ሃናን፣ ቅዱሳን ካህናት ዘካርያስን ስምዖንን፣ ቅዱስ ፋኑኤል ሊቀ መላእክት፣ ኣቡነ ዜና ማርቆስ ጻድቅ። ወርሓዊ በዓላት ድማ ኣቡነ መድኃኒነ እግዚእ ጻድቅ ዘደብረ በንኮል፣ ኣባ ሊባኖስ ዘመጣዕ፣ ቅዱስ ቄርሎስ ሊቅ ዓምደ ሃይማኖት፣ ኣቡነ ኣንበስ። ኣሜን። ዝወደቐ ዝነጠበ ቃል ኮነ ዜማ ብኣፈ ቅዱሳን ትጉሃን መላእክት ይተኣርመለይ። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎስን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ፣ ዝኽሪ ናይ ጻድቕ ንዓለም እዩ ዝነብር። ኣሜን። ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ኣሜን። ኣሜን ለይኩን።